እዚ ኣገልግሎት ቴሌቪዥን ኤርትራ እዩ። ከመይ ትውዕሉ ዝኸበርኩም ተዓዘብትና? ንሎሚ ቀዳም 14 ጥሪ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ካልድ መሓመድ ብርሃን ብቐንዲ ነጥብታቱ ክፍልም። ኣብ ዞባ ማእከል እቶት ሕርሻ ብ12 ሚእታዊት ዕብየት ኣርእዩ። ኣብ ዞባ ደቡባዊ ቀይሕ ባሕሪ ልምዓት ምቁር ድንሽ ይተኣታቶ ኣሎ። ኣብ ዞባ ማእከል ንጥፈታት ምዕቃብ ማይን ሓመድን ብዝለዓለ ከም ዝድፍኣሉ ተሓቢሩ። ኣሜሪካን ደቡብ ኮርያን ንቅልውላው ሓውሲ ደሴት ኮርያ መሊሰን የጋድድኦ ከም ዘለዋ ተገሊጹ። ጀርመንን ዒራቕን ኣብ ጉዳይ ሰደድ ባህርያዊ ጋዝን ነዳድን ኣመልኪተን ኣብ ኣፈናዊ ምርድዳእ በጺሐን። መንግስቲ ሊባኖስ ነፈርቲ ኲናት እስራኤል ክሊ ኣየሩ ከም ዝጠሓሳ ከሲሱ። ኣብ ዞባ ማእከል እቶት ሕርሻ ብ12 ሚእታዊት ዕብየት ከም ዘርኣየ ካብ ክፍሊ ሕርሻን መሬትን ዝተረኽበ ሓበሬታ ነጺሩ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ክተቕርቦ እያ። ኣብቲ ክፍሊ ወኪል ጨንፈር ልምዓት ቡቕሊ ኣቶ ኣብርሃም ኣርኣያ ንኤሪና ኣብ ዝሃቦ ሓበሬታ፣ ኣብ 2022 ክሕረስ ካብ ዝተመደበ 30,460 ሄክታር ልዕሊ 93 ሚእታዊት ከም እተሓርሰን ከም እተዘርአን ብምጥቃስ፣ ብድምር 370,626 ኩንታል እቶት ክርከብ ዝነበረ ትጽቢት፣ ሳላ ሓያል ጻዕሪ ሓረስቶትን ኣብ ወርሒ ሓምለን ነሓሰን ዝነበረ ህጡር ክራማትን 415,785 ኩንታል ከም እተሓርሰ ገሊጹ። ዓመታዊ መደብ እቶትና 370,000 ኩንታል ክንረክብ እዩ ትጽቢት ከም ዝነበረ፣ እንተኾነ ግን፣ ምስ ኣብ ሓረስቶትና ዘተኣታትዎ ዘለዉ ኩሉ መዳያዊ ምዕባለ ኣብ ስርሖም፣ እቲ እቶት ካብቲ ዝወጠንናዮ ንላዕሊ እዩ እቶት ለብዘበን ተረኺቡ። ምስቲ ዝነበረ ጽቡቕ ክራማት ተወሲኽዎ፣ ሓያል ጻዕሪ ናይ ዞባን ሓረስቶትን ተወሲኽዎ፣ እቶትና ኣስታት 415,000 ኩንታል እዩ ኣትዩ። ካብቲ ዝተረኽበ እቶት 371,152 ኩንታል ኣእካል፣ 39,980 ኩንታል ጥረታት፣ 4,653 ኩንታል ድማ ናይ ቅብኣ ኣዝርእቲ ከም ዝኾነ እውን ኣነጺሩ። ኣብ ወርሓት ሚያዝያን ጉንበትን ዝናብ ስለ ዘይነበረ ናይ ኣዝመራ ኣዝርእቲ ከም ዘይተዘርአ፣ ኣብ ወርሒ መስከረም እውን ሓሓሊፉ ዝናብ ስለ ዝቐጸለ፣ ኣብ ገለ ከባቢታት ብብዝሕን ምድግጋምን ዝናብ ኣብ ዘራእቲ ሃስያ ከም ዘውረደ ኣቶ ኣብርሃም ብተወሳኺ ሓቢሩ። ለብዘበን፣ ብኩነታት ኣዝመራ ኣብዚ ዓመት እዚ ካብቶም ዝሓለፉ 31 ዓመታት፣ ኣብቲ ኣብ ኣዝዩ ዝተሓተ ኩነታት እዩ ነይሩ። ብፍላይ ኣብ ሚያዝያን ጉንበት ዝናብ ካይዘነበ ስለ ዝሓለፈ ሓያል ናይ ድርቂ ኩነታት ናይ ትሕተ ባይታዊ ማይ ምጉዳል እውን ኣርእዩ ማለት እዩ። ብሓፈሻዊ ከዓ እቶም ናይ ኣዝመራ ዘራእቲ ንብሎም እውን ብሰንኪ እዚ ዘጋጠመ ኩነታት ካይተዘርኡ እዮም ሓሊፎም ኣብዚ ዓመት እዚ። ደሓር ግን ኣብ ወርሒ ሰነ እውን ከምኡ ስለ ዘይዘነበ ከምኡ እቲ ኣብኡ ክዝራእ ዝግብኦ ዘራእቲ ካይተዘርኡ እዮም ሓሊፎም ማለት እዩ። ኣብ ከረምቲ፣ ኣብቲ ዝናብ ከረምቲ ክንመጽእ ከለና ግን ኣብቲ ካልኣይ ሰሙን ናይ ወርሒ ሰነ እዩ ብውሑድ ዓቐን ጀሚሩ። ኣብ ወርሒ ሓምለ ከዓ ብዓቐንን ዝርጋሐን ኣዝዩ ጽቡቕ ዝኾነ ዝናብ ዘኒቡ። ኣብ ወርሒ ነሓሰ እውን ከምኡ ብዓቐንን ዝርጋሐን ኣዝዩ ዝርጋሐ ዘለዎ ዝናብ ጽቡቕ ዘኒቡ ማለት እዩ። ንመስርሕ ምብዛሕ ምሩጽ ኣዝርእቲ ብዝምልከት ድማ፣ ምስ ሃገራዊ ትካል ምርምር ሕርሻ ሓልሓለ ብምውህሃድ፣ ምስ ክሊማን ሓመድን ሃገርና ዝሰማምዑን ብርኩት እቶት ዝህቡን ምሩጻት ኣዝርእቲ ክተኣታተዉ ከም ዝጸንሑ ጠቒሱ፣ ኣብ 2022 ኣብ 246 ሄክታር ናይ ምብዛሕ ንጥፈታት ከም እተሰላሰለን ሓረስቶት ተጠቀምቲ ምሩጽ ዘርኢ ድንሽ ክኾኑ ከም ዝበቕዑን ኣብሪሁ። እቶም ካብ ዓይነታት ስርናይ መዓል ፓቮን፣ ሲድራ፣ ክሩክ ዝበሃሉ፣ መዓል ኣቲላ ዝበሃሉ፣ ካልኦትን ኣብዚ ዞባ እዚ ይባዝሑ ኣሎ ማለት እዩ። ካብ ዓሌታት ስገም ከዓ ከም ተኾንዳዕ፣ ኮልከር ዝኣመሰሉ ሓረስቶት ብግቡእ ርዒሞሞም፣ ውፅኢታውያን ምዃኖም ከዓ ስለ ዝፈለጡ ኣዝዩ ዘተባብዕ ስራሕ ይስራሕ ኣሎ ማለት እዩ። ስለዚ፣ በዚ ዝተገብረ ናይ ምብዛሕ ዘርኢ ሎሚ ኣብ ሓረስቶትና ዳርጋ እቲ ኩሉ ሓድሽ ዘርኢ ዳርጋ ኣብ ኢዶም በፂሑ ኣሎ። እቶም ዝተረፉ ከዓ ኣብ ቀፃሊ ክወሃቡ እዮም ማለት እዩ። ወኪል ጨንፈር ልምዓት ቡቕሊ ዞባ ማእከል ኣቶ ኣብርሃም ኣርኣያ ኣብ መወዳእታ፣ እኹል ቀረብ ምሩጽ ዘርኢ ድንሽ ስለ ዘሎ፣ ሓረስቶት ምስ ወቕቲ ዝተሳነየ ዘርኢ ብርትዓዊ ዋጋ ዓዲጎም እቶታውነቶም ከዕብዩ ብምልባው፣ ምንጩን ብቕዓቱን ዘይፍለጥ ዘርኢ፣ ከምኡውን ጸረ ባልዓትን ሕማማትን መድሃኒት ካብ ምጥቃም ክሕየቡ መኺሩ። ኣብ ዞባ ደቡባዊ ቀይሕ ባሕሪ ብደረጃ ኮምን ስድራ ቤትን ልምዓት ምቁር ድንሽ ንምትእትታው ዝወጸ መደብ ጽቡቕ ገስጋስ የርኢ ከም ዘሎ ግዝያዊ ሓላፊ ክፍሊ ሕርሻን መሬትን ኢንጂነር ዑመር ማሕሙድ ሓቢሩ። ንኤሪና ኣብ ዝሃቦ ሓበሬታ ኢንጂነር ዑመር፣ ዞባ ደቡባዊ ቀይሕ ባሕሪ ንዘለዎ ክሊማ ኣብ ግምት ብምእታው ሕርሻ ክካየደሉ ኣይክእልን እዩ ዝብል ኣተሓሳስባ ብግብራዊ ስራሕ እናተሳዕረ ይመጽእ ከም ዘሎ ብምጥቃስ፣ ኣብ ልምዓት ኣሕምልትን ፍረታትን ዝምዝገብ ዘሎ ገስጋስ ናይዚ መርኣያ ከም ዝኾነ ገሊጹ። ነዚ ተመክሮ እዚ ኣብ ግምት ብምእታው ኩለን ዓድታት ልምዓት ምቁር ድንሽ ከተኣታትዋ ብዝወጸ መደብ መሰረት ኣብ ንኡስ ዞባታት ዓሰብ፣ ደቡብ ደንካልያ፣ ማእከል ደንካልያን ዝምስገን ንጥፈታት ይካየድ ከም ዘሎ ብምብራህ፣ ክኢላታት ሕርሻ ሞያዊ ምኽርን ካልእ ኣድላዪ ሓገዝን ብምግባር ብንጥፈት ይዋስኡ ከም ዘለዉ ኣፍሊጡ። ምትእትታው ልምዓት ምቁር ድንሽ ኣካል ናይቲ መኣዛዊ መግቢ ንምውሓስ ዝካየድ ጻዕሪ ምዃኑ ዝሓበረ ኢንጂነር ዑመር፣ ሃብታም መኣዛዊ ትሕዝቶ ዘለዎን ምሉእ ዓመት ዝፈሪን ከምኡውን ንሰብን ጥሪትን ብማዕረ ዘገልግል ስለ ዝኾነ ተበጋጊሱ ዘሎ ስራሕ ክሰፍሕን ክምዕብልን ኩሎም ዝምልከቶም ኣካላት ብዕቱብ ክሰርሕሉ ኣዘኻኺሩ። ኢንጂነር ዑመር ኣብ መወዳእታ ዘቤታዊ ጓሓፍ ብግቡእ ተኣኪቡን ተመስሪሑን ናብ ባህርያዊ ድኹዒ ንምቕያሩ ዘኽእል ተበግሶታት ተጀማሚሩ ስለ ዘሎ፣ ቀልቀል እንስሳታትን ካብ ኣብያተ መግቢ ዝወጽእ ጓሓፍን ኣብ ምኽዕባት ሕርሻዊ እቶትን እቶታውነትን በቲ ሓደ፣ ጽሬት ኣከባቢ ድማ በቲ ካልእ ተርኡ ቀሊል ስለ ዘይኮነ ግቡእ ምሕደራ ክግበረሉ ኣዘኻኺሩ። ኣብ ዞባ ማእከል ብሰፊሕ ተሳትፎ ህዝቢ፣ ምምሕዳራት፣ ሚኒስትሪታት፣ ሓይልታት ምክልኻል፣ ሃገራውያን ኩባንያታትን ማሕበራትን ከምኡውን ተምሃሮ ዝተሰላሰለ መደባት ምዕቃብ ማይን ሓመድን ኣብዚ ዓመት እዚ ብዝለዓለ ከም ዝድፍኣሉ ካብ ክፍሊ ሕርሻን መሬትን ዝተረኽበ ሓበሬታ ኣነጺሩ። ኣብቲ ክፍሊ ወኪል ጨንፈር ምዕቃብ ማይን ሓመድን ኢንጂነር መስፍን ብርሃነ ምስ ኤሪና ኣብ ዘካየዶ ቃለ መሕትት፣ ኣብ 2022 ኣብ ንኡስ ዞባታት ሰረጀቓ፣ በሪኽን ጋላ ነፍሕን ዝርከባ ዓድታት ምስራሕን ምጽጋንን ሕርሻውን ቅናታውን ዛላን ከትርታትን መጠነ ንኡስ ዲጋታትን ከምኡውን ምግራብ ዘጠቓልል ማእቶታዊ ስራሕ ከም ዝተዓመ ሓቢሩ። ኣብቲ ዓመት ኣብ መሬት ሕርሻ 1666 ሄክታር ሓድሽ ዛላ ከም ዝተሰርሐ፣ እዚ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ድማ ብልዕሊ 20 ሚእታዊት ከም ዝወሰኸ ዝጠቐሰ ኢንጂነር መስፍን፣ 6644 ሄክታር እውን ከም ዝተጸገነ ኣፍሊጡ። ብዘይካዚ ኣብ ከባቢ ማይ ድምነት ዝተሰርሐ 440 ሄክታር ሓድሽ ቅናታዊ ዛላ ካብቲ ናይ 2021 ብ165 ሚእታዊት ክብ ከም ዝበለ፣ 218 ሄክታር ዛላ ከም ዝተጸገነ፣ ኣብ ማይ ኩዕታት ድማ 4203 ትርብዒት ሜተር ሓድሽ ከትሪ ብእምኒ ከም ዝተሰርሐ፣ ከምኡውን ብፕሮጀክት ሕሩም ሕዛእቲ ደቡባውን ሰሜናውን ባሕሪ ኣብ 11 ዓድታት ተፋሰስ ዞባ ማእከል ቅናታዊ ዛላን ከትርን ከም ዝተሰርሐን ልዕሊ 345,000 ፈልስታት ከም ዝተተኽለን ኣብ ጽቡቕ ኩነታት ከም ዝርከብን ገሊጹ። ኣብ መወዳእታ ኢንጂነር መስፍን ምስራሕን ምጽጋንን ሕርሻዊ ዛላን ከትርን፣ ምቕጻል መስርሕ ህንጸት ዲጋታት ዲጋ ዓዲ ቀን ዓዲ ሓወሻን፣ ምክያድ መጽናዕቲ ንምጅማር ህንጸት ዲጋ ምጣዕረሺ፣ ከምኡውን መጽናዕቲ ብጻህያዊ ጸዓት ዝሰርሕ ልምዓት መስኖ ሰለስተ ዓድታትን ካልእን ካብ ቀንዲ መደባት 2023 ምዃኑ ኣፍሊጡ። ኣብ ንኡስ ዞባ ኣስማጥ ዝርከቡ ተጠቀምቲ መደብ ውህለላን ንኡስ ልቓሕን መውል ኣብ መነባብሮኦም ለውጢ ከም ዘምጽኡ ገሊጾም። ዝወሰድዎ ልቓሕ ኣብ ግቡእ መዓላ ሳላ ዘውዓሉ ርእሰ ማል ገይሮም ልቓሖም ኣብ ምምላስ ከም ዝርከቡ ዝገለጹ እቶም ወገናት፣ ልቓሕካ ኣብ ግዜኡ ምምላስ ካብ ተደራራቢ ወለድ ዘድሕንን ንብዙሓት ዕድል ዝኸፍትን ምዃኑ ኣብሪሆም። መውል ኣብቲ ንኡስ ዞባ ኣብ ሸሞንተ ምምሕዳራት ከባቢ ዓማዊል ከም ዘለዎ ዝጠቐሰት ኣካያዲት ስራሕ ምምሕዳር ከባቢ ኣስነዳ ወይዘሮ መርየም ዑስማን፣ ሓረስቶት ኣብ 2022 ኣብ ምጅማር ክራማት ካብ መውል ብዝረኸብዎ ናይ ልቓሕ ዕድል ጥሪቶም ከድሕኑ፣ ግራውቶም ክሓርሱን ምህርቶም ክእክቡን ከም ዝኸኣሉ ሓቢራ። ንንኡስ ዞባታት ኣስማጥ፣ ሓመልማሎ፣ ሓልሓል፣ ሃበሮን ሰልዓን ዘጠቓልል ኣብ 2020 ብደረጃ ጨንፈር ዝቖመ ቅርጺ ምሕደራ መውል፣ ኣብ ዝሓለፈ ዓመት 102 ደቂ ኣንስትዮ ንዝርከብኦም 1090 ዓማዊል ልዕሊ 7.3 ሚልዮን ናቕፋ ልቓሕ ከም ዝሃበ፣ ካብቲ ዝዘርግሖ ልቓሕ ድማ ልዕሊ 2.8 ሚልዮን ናቕፋ ከም ዝኣከበ ሓላፊ እቲ ጨንፈር መንእሰይ ነቢዩ ሙሉጌታ ኣረዲኡ። ዓማዊል መዊል ኣብተን ንኡስ ዞባታት እናወሰኹ ይመጹ ከም ዘለዉ ጠቒሱ ድማ፣ ኣብ 2020 4.5 ሚልዮን ናቕፋ ዝነበረ ውንዙፍ ሚዛን ኣብዚ ዓመት እዚ ናብ ልዕሊ 11 ሚልዮን ናቕፋ ከም ዝዓበየ ገሊጹ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካን ደቡብ ኮርያን ደበና ኲናት ኣንጸላልዩሉ ንዘሎ ሓውሲ ደሴት ኮርያ መሊሰን የጋድድኦ ከም ዘለዋ ምስቲ ከባቢ ቅርበት ዘለዎም ወገናት ሓቢሮም። ንሳቶም ነዚ ዝገለጹ ክልቲኤን ሃገራት ትማሊ 13 ጥሪ ኣብ ከባቢ እቲ ካብ ወተሃደራዊ ህላወ ናጻ ዝኾነ ዞባ ገዚፍ ወተሃደራዊ ልምምድ ከም ዘካየዳ ብምሕባር እዮም። እቲ ዝተራቐቐ ኣጽዋር ዘኽተተ ናይ ኣየር፣ መሬትን ባህርን ልምምድ ሰሜን ኮርያ ኒኩሌሳዊ ፈተነ ከተካይድ ዝደፋፍእ ምዃኑ እዮም ወተሃደራውያን ተንተንቲ ዘጠንቅቑ ዘለዉ። ኣሜሪካን ደቡብ ኮርያን ኒኩሌሳዊ ኣጽዋር ዘጠቓለለ ልምምድ ንምክያድ ይዘራረባ ምህላወን ዝሕብሩ ናይ ቀረባ ተዓዘብቲ፣ ቅልውላው ሓውሲ ደሴት ኮርያ ናብ ወግዓዊ ውግእ ከየምርሕ ስግኣቶም ይገልጹ። እቲ ቅልውላው ካብ ዝሓለፈ ዓመት ዝኸፍአ ኣንፈት እናሓዘ ይመጽእ ከም ዘሎ እቶም ተዓዘብቲ ይጠቕሱ። ወተሃደራዊ ህላወ ኣሜሪካ ኣብ ኮርያ ጥራይ ዘይኮነ፣ ኣብ ካልእ ከባቢታት ዞባ ኤስያ እውን ጠንቂ ጸጥታዊ ጸገማት ይኸውን ከም ዘሎ ይግለጽ። ጀርመንን ዒራቕን ኣብ ጉዳይ ሰደድ ባህርያዊ ጋዝን ነዳድን ኣመልኪተን ኣብ ኣፈናዊ ምርድዳእ ከም ዝበጽሓ ኣፍሊጠን። እቲ ክልተኣዊ ምርድዳእ ቀዳማይ ሚኒስተር ዒራቕ መሓመድ ሺያ ሱዳኒ ትማል 13 ጥሪ ምስ መራሒ መንግስቲ ጀርመን ኦላፍ ሾልዝ ኣብ ከተማ በርሊን ኣብ ዘካየዶ ርክብ እዩ ተበጺሑ። ብመሰረት እቲ ስምምዕ ጀርመን ኣብ ቀረባ መጻኢ ካብ ዒራቕ ነዳድን ጋዝን ከተእቱ ምዃና ተፈሊጡ ኣሎ። ንትግባር እቲ ስምምዕ ብዝምልከት ተወሳኺ ናይ ላዕለዎት ሰብ መዚ ዝርርብ ክካየድ ምዃኑ ቻንስለር ኦላፍ ሓቢሩ። ኣብ ልዕሊ ሩስያ ድሕሪ ዘጽደቖ እገዳታት ሰደድ ጋዝን ነዳድን ሩስያ ዝሰኣና ሃገራት ኤውሮጳ ኣማራጺታት ንምርካብ ጽዑቕ ዲፕሎማስያዊ ዘመተታት የካይዳ ምህላወን ይፍለጥ። ኣብ ኤውሮጳ ተኸሲቱ ዘሎ ሕጽረት ነዳድን ጋዝን ኣብ ዝሓለፈ ቀረባ ዓመታት ኣብታ ኣህጉር ካብ ዘጋጠመ ተመሳሳሊ ተርእዮታት እቲ ዝኸፍአ ምዃኑ ጸብጻባት ይጠቕሱ። መንግስቲ ሊባኖስ ነፈርቲ ኲናት እስራኤል ክሊ ኣየሩ ከም ዝጠሓሳ ትማል 13 ጥሪ ከሲሱ። ሓይሊ ኣየር ሃገሩ ኣብ ልዕሊ እተን ነፈርቲ ናይ ተኹሲ መጠንቀቕታ ከም ዘካየደ ዝገለጸ መንግስቲ ሊባኖስ፣ እስራኤል ዘካየደቶ ስጉምቲ ንኲናት ዝትኹትኹ ምዃኑ ኣጠንቂቑ። ይኹን እምበር፣ እስራኤል ብመንግስቲ ሊባኖስ ዝቐረበላ ክሲ ዛጊት ምላሽ ኣይሃበትሉን ዘላ። እስራኤል ኣብ መወዳእታ 2022 ክሊ ማያት ሃገሩ ከም ዝጠሓሰት መንግስቲ ሊባኖስ ኣብ እዋኑ ምኽሳሱ ጸብጻባት የረድኡ። እዚ ሓድሽ ምዕባለታት ክልቲኤን ሃገራት ኣብ መንጎአን ዝጸንሐ ማያዊ ዶባት ምስሕሓብ ብዘተ ንምፍታሕ ንዝበጽሖ ስምምዕ ብኣሉታ ክጸልዎ ከም ዝኽእል ናይ ቀረባ ተዓዘብቲ ይእምቱ። እስራኤልን ሊባኖስን ኣብ 2000 ከምኡውን ኣብ 2006 ዓመተ ምህረት ውግእ ከም ዝገጠማ ዝጠቕሱ ጸብጻባት ምትፍናን ክልቲኤን ሃገራት ኣብ ሓጺር እዋን ዝውዳእ ከም ዘይመስል የረድኡ። ሽበራዊ ጉጅለ ኣልሸባብ ንምድምሳስ ኣብ ዝካየድ ዘሎ ወተሃደራውን ጸጥታውን ወፍሪ ህዝቢ ምትሕብባሩ ከሐይል ፕሬዚደንት ሶማል ጸዊዑ። ፕሬዚደንት ሓሰን ሼክ ማሕሙድ ብ12 ጥሪ ኣብ ዝሃቦ መግለጺ፣ እቲ ቀንዲ ጸጥታዊ ስግኣት ሶማልያ ኮይኑ ዘሎ ዕጡቕ ጉጅለ ብዘይ ምትሕብባር ህዝቢ ክድምሰስ ከም ዘይክእል ብምጥቃስ፣ ህዝቢ ሓባራዊ ቃልሲ ከስምር ኣተሓሳሲቡ። መንግስቲ ሶማልያ ኣብ መፋርቕ ዝሓለፈ ዓመት ኣንጻር ኣልሸባብ ወግዓዊ ኲናት ከም ዝኣወጀ ጸብጻባት የረድኡ። ይኹን እምበር፣ እቲ ሽበራዊ ጉጅለ ኣብ ዝተፈላለየ ከባቢታት ሶማልያ ብሓፈሻ፣ ኣብ ርእሰ ከተማ ሞቓዲሾ ድማ ብፍላይ ንዘካየዶ መጥቃዕታት ኣሐይልዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። እቲ ዕጡቕ ጉጅለ ኣብ 2022 ኣብ ሶማልያ ብዘካየዶ መጥቃዕታት ህይወት ኣማኢት ሰባት ከም ዝጠፍአ እዮም ጸብጻባት ዘረድኡ። ሰራዊት ማሊ ኣብ ዝሓለፈ ሳልስቲ ብዘካየዶ ሰፊሕ ስርሒት ብውሕዱ 31 ኣባላት ሽበራዊ ጉጅለ ዳዕሽ ከም ዝቐተለ ኣፍሊጡ። በቲ ኣብ ዶባት እታ ሃገር ዝተኻየደ ስርሒት ዓሰርተታት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ኣዘዝቲ ሰራዊት ማሊ ሓቢሮም። ኣንጻር ሽበራ ንዝካየድ ቃልሲ ብሰራዊቱ ከም ዝምክቶ ዝገልጽ መንግስቲ ማሊ፣ ኣብ ሃገሩ ዓስኪሩ ዝጸንሐ ዓቃብ ሰላም ሰራዊት ፈረንሳ ክወጽእ ከም ዝኣዘዘን እቲ ግዳማዊ ሓይሊ ኣብ ዝሓለፈ ዓመት ጠቕሊሉ ከም ዝሰሓበን ይዝከር። ካብ 2012 ኣብ ዞባ ምዕራብ ኣፍሪቃ ብሓፈሻ፣ ዞባ ሳሕል ድማ ብፍላይ ዝካየድ ዘሎ ግዳማዊ ወተሃደራዊ ምትእትታው ነቲ ዞባ ኣብ ዓሚቕ ቅልውላው ሸሚምዎ ከም ዘሎ ናይ ቀረባ ተዓዘብቲ ይሕብሩ። ጃፓንን ካናዳን ቁጠባውን ዲፕሎማስያውን ዝምድናታተን ከደንፍዓ ተሰማሚዐን። እቲ ስምምዓት ቀዳሞት ሚኒስተራት ፉሚዮ ኪሺዳን ጃስቲን ትሩዶን ብ12 ጥሪ ኣብ ካናዳ ኣብ ዘካየድዎ ርክብ እዩ ተበጺሑ። ክልቲኤን ሃገራት ኣብ ቁጠባ ብሓፈሻ፣ ንግዳዊ ምልውዋጥ ድማ ብፍላይ ዝጸንሐን ምትሕግጋዝ ከሐይልኦ ምዃነን ኣብቲ ርክብ ኣፍሊጠን። ብዘይካዚ ጃፓንን ካናዳን ኣብ ጽላታት ምክልኻል፣ ጸጥታ፣ ጸዓትን ዕደናን እውን ክተሓጋገዛ ምዃነን ሓቢረን ኣለዋ። ጃፓን ወተሃደራውን ቁጠባውን ዓቕማ ንምድልዳል ምስ ሃገራት ኤውሮጳን ኣሜሪካን ጥቡቕ ዝምድናታት ትምስርት ከም ዘላ፣ ኣብ ዝሓለፈ ቀረባ መዓልታት ምስ ኣሜሪካን ብሪጣንያን ዝኸተመቶ ውዕላት ከም ኣብነት ብምጥቃስ ጸብጻባት የረድኡ። መንግስቲ ጃፓን ኣብ ትካል መመንጨዊ ጸዓት ፉኩሺማ ንዘሎ ዝተበከለ ፈሳሲ ካብ ሎሚ ዓመት ጀሚሩ ናብ ባሕሪ ከወግዶ ከም ዝጅምር ኣፍሊጡ። ተቖጻጻሪ ኣህጉራዊ ትካል ኒኩሌሳዊ ጸዓት እቲ መስርሕ ኣብ ኣከባቢ ከውርዶ ዝኽእል ሃስያ ከም ዘይህሉ እኳ ይሕብር እንተሎ፣ ሓያሎ ሃገራት ግና ነቲ መደብ ተቓውሞአን ክገልጻ ጸኒሐን ኣለዋ። መንግስቲ ጃፓን እቲ መስርሕ ኣብ ኣከባቢ ጉድኣት ከየውርድ ምእንቲ ነዊሕ ዓመታት ዝወሰደ መጽናዕቲ ከም ዝተኻየደሉ እዩ ዝገልጽ ዘሎ። ነቲ ብሰንኪ ምንቅጥቃጥ ምድርን ሓደጋ ሱናምን ዝተበከለ ልዕሊ 10 ሚልዮን ኩንታል ዝተበከለ ፈሳሲ ንምእላይ ዓሰርተታት ዓመታት ክወስድ ከም ዝኽእል ይግለጽ። ኣብ መጋቢት 2011 ኣብ ሰሜናዊ ምብራቕ ገማግም ማያት ጃፓን ዝተኸስተ 9.1 ሬክተር ሓደጋ ምንቅጥቃጥ ምድርን ንሱ ዘስዓቦ ሱናምን ኣብ ልዕሊ ትካል መመንጨዊ ጸዓት ፉኩሺማ ከቢድ ጉድኣት ከም ዘውረደ ናይ ሽዑ ጸብጻባት ይሕብሩ። ዝኸበርኩም ተኸታተልትና፣ ንሰዓት ዝተዳለወ ሓፈሻዊ ዜና ንምዝዛም ቀንዲ ነጥብታቱ ክንደግመልኩም። ኣብ ዞባ ማእከል እቶት ሕርሻ ብ12 ሚእታዊት ዕብየት ኣርእዩ። ኣብ ዞባ ደቡባዊ ቀይሕ ባሕሪ ልምዓት ምቁር ድንሽ ይተኣታቶ ኣሎ። ኣብ ዞባ ማእከል ንጥፈታት ምዕቃብ ማይን ሓመድን ብዝለዓለ ከም ዝድፋኣሉ ተሓቢሩ። ኣሜሪካን ደቡብ ኮርያን ንቅልውላው ሓውሲ ደሴት ኮርያ መሊሰን የጋድድኦ ከም ዘለዋ ተገሊጹ። ጀርመንን ዒራቕን ኣብ ጉዳይ ሰደድ ባህርያዊ ጋዝን ነዳድን ኣመልኪተን ኣብ ኣፈናዊ ምርድዳእ በጺሐን። መንግስቲ ሊባኖስ ነፈርቲ ኲናት እስራኤል ክሊ ኣየሩ ከም ዝጠሓሳ ከሲሱ። ሎሚ ቀዳም 14 ጥሪ ንቐትሪ ዝተዳለወ ሓፈሻዊ ዜና በዚ ተፈጺሙ። ደሓን ወዓሉ።